ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ነቲ ኣሜሪካ ኩሎም ተሳተፍቲ ኲናት ትግራይ ገበን ኲናት ፈጺሞም እዮም ክትብል ዘሕለፈቶ ውሳነ ኣመልኪታ መልሲ ምሃባ፣ ተመራማሪ ሓለዋ ከባቢ ዶክተር ተወልደብርሃን ገብረእግዚኣብሄር ምዕራፉ፣ ኣብ ትግራይ ውጉኣት ኲናት ኣብ ከተማ መቐለ ተቓውሞ ምክያዶም፣ ሰራዊት ኤርትራን ሰራዊት ፈደራል ኢትዮጵያን ብሓባር ዝተሳተፍዎ መደብ ኣብ ንኡስ ዞባ ሰንዓፈ ኤርትራ ምክያዱ፣ ኣብ ኤርትራ ዑደት ክገብር ዝጸንሐ ፕሬዚደንት ሶማል ናብ ኡጋንዳ ዝገብሮ ዘሎ ዑደትን፣ ሚኒስተር ውሽጢ ሃገር ዓባይ ብሪጣንያ ናብ ሩዋንዳ ትገብሮ ዘላ ምብጻሕን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኤርትራ ዑደት ዘካየደ ፕሬዚደንት ሃገረ ሶማል ሓሰን ሼክ ማሕሙድ ኣብ ኡጋንዳ እውን ንዝስልጥኑ ዘለዉ ወተሃደራት ሃገሩ በጺሑ። ፕሬዚደንት ሶማል ሓሰን ሼክ ማሕሙድ ኣብ ኡጋንዳ ንዝስልጥኑ ዘለዉ ወተሃደራት ሃገሩ ከም ዝበጽሐ መርበባት ዜና እታ ሃገር እየን ሓቢረን ዘለዋ። ኣብ ኡጋንዳ ወግዓዊ ናይ ስራሕ ምብጻሕ ዘካይድ ዘሎ ፕሬዚደንት ሓሰን ሼክ ማሕሙድ ምስ ፕሬዚደንት ሙሴቪኒ ብምርኻብ እውን ዘትዩ ኣሎ። ንሱ ኣብቲ ምስ ኡጋንዳዊ መዘንኡ ዘካየዶ ርክብ፣ እታ ሃገር ጸጥታ ሶማል ንምርግጋእ ኣብ ትሕቲ ዓቃብ ሰላም ሕብረት ኣፍሪቃ ተሓቒፉ ዝዋፈር ሰራዊት ካብ ምብርካት ሓሊፋ ሶማላውያን ወተሃደራት ተሰልጥን ምህላዋ ኣመስጊኑ። ፕሬዚደንት ሓሰን ሼክ ማሕሙድ ኣብ ኤርትራ ዝሓለፈ ሰሙን ተመሳሳሊ ምብጻሕ ድሕሪ ምክያዱ እዩ ናብ ኡጋንዳ ኣምሪሑ። ኡጋንዳ ልዕሊ 2900 ወተሃደራት ሶማልያ ተሰልጥን ዘላ። ኤርትራ እውን ብጀካ እታ ኣቐዲማ ዘሰልጠነቶም ኣስታት 5000 ሶማላውያን ሓደሽቲ ተዓላሞ ሶማላውያን ተቐቢላ ምህላዋ ይግለጽ። ኣብ ርእሲ እዚ ሶማል ናብ ግብጽን ኢትዮጵያን ኣስታት 6000 ተዓለምቲ ክትልእኽ ምዃና እያ ትሕብር። ሶማል ክሳብ መወዳእታ 2023 ኣብ ዘሎ ግዜ ኣብ ኤርትራ እትርከበን ዝተፈላለያ ሃገራት ብጠቕላላ ኣስታት 15,000 ሓደሽቲ ወተሃደራት ንምስልጣን መዲባ ከም ዘላ ይግለጽ። ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ክሳብ መወዳእታ 2024 ካብ ሶማል ክወጽእ ተታሒዙ ብዘሎ መደብ መሰረት፣ መንግስቲ ሶማል ነቲ ሰራዊት ንምትካእ ኣስታት 24,000 ወተሃደራት ከሰልጥን ወጢኑ ኣሎ። ሕቡራት መንግስታት ኣሜሪካ ኣብቲ ንኽልተ ዓመታት ዝቐጸለ ኲናት ትግራይ ዝተሳተፉ ኩሎም ወገናት ገበናት ኲናት ፈጺሞም ክትብል ኣብ ዘውጽኣቶ ናይ ውሳነ ኣዋጅ፣ ኤርትራ ከም ዘይትቕበሎ ብምግላጽ፣ መርትዖ ዘይብሉን ጸለመን ክትብል ገሊጻቶ። ኣብቲ ኣብ ዕላዊ መርበብ ሓበሬታ ሚኒስትሪ ዜና ኤርትራ ወጺኡ ዘሎ መልሲ፣ ነቲ ናይ ኣሜሪካ ውሳነ ሓድሽ ዘይኮነ ክሲ ድሕሪ ምባል፣ ዳግማይ መርትዖ ዘይብሉን ጸሎሎ ዝቐብእን ውንጀላ ኣንጻር ሓይልታት ምክልኻል ኤርትራ እዩ ክትብል እውን ገሊጻቶ ኣላ። ነቲ ክስታት ሓድሽ ዘይኮነ ወንጃሊ ክትብሎ እንከላ፣ ከም ወትሩ ኣብ መርትዖ ዘይተመስረተን ጭብጢ ዘይብሉን እዩ ብምባል፣ ኣካልን መቐጸልታን ናይቲ ምምሕዳራት ኣሜሪካ ኣጀንዳታቶም ንምስሳይ ክብሉ ካብ 2009 ንደሓር ኣንጻር ኤርትራ ክኽተልዎ ዝጸንሑ ዘይሓላፍነታዊ ተጻባኢ መርገጽን ናይ ምስይጣን ተግባራትን እዩ ኢላቶ። ድማ ኤርትራ ኣብ መግለጺኣ ኣስዒባ፣ ቅድሚ ሕጂ ብናይ ሓሶት ጠቐነ ዝተወሰነ በይናዊ ዘይሕጋዊ እገዳ ኮነ፣ ምምሕዳር ዋሽንግቶን ኣብ ዝሓለፈ ክልተ ዓመታት ብቐንዱ ንህወሓት ንምድሓንን ካብ ተሓታትነት ናጻ ንምግባርን ዘርኣዮ ባህርያት፣ ንተሓታትነቱ ኣብቲ ከቢድ ሳዕቤናት ኣጉሊሑ ዘርኢ እዩ። እዚ ሕጂ ዝካየድ ዘሎ ሕሱር መሰይጠኒ ዘመተ ከኣ ብፈጠራዊ ጠቐነን ታህዲድን ንኤርትራን መንግስቲ ኢትዮጵያን ጆሆ ሒዝካ ንምትእትታው ምስምስ ምድላይ እዩ ብምባል፣ እቲ ዘውጻቶ ውሳነ ዋሽንግቶን ንዘጋጥማ ዘሎ ተደራራቢ ፍሽለት ንምጉልባብ ዝዓለመ እዩ እውን ኢላቶ። ኤርትራ ኣብዚ ንውሳነ ኣሜሪካ ነጺጋትሉ ዘላ መግለጺ፣ ኣሜሪካ ካብ ከምዚ ዝኣመሰለ ሕሱርን ውጉዝን ተግባራት ዘይሕጋዊ ምትእትታውን ነብሳ ክትሕይብን ህዝብታት ኤርትራን ኢትዮጵያን ሕጋውያን ዋናታት ጉዳያቶምን ሽግራቶምን ባዕሎም ምዃኖም ንምፍትሑ ድማ ምሉእ መሰል ዓቕምን ከም ዘለዎም ክትፈልጥ ይግባእ ብምባል፣ ሕቡራት መንግስታት ኣሜሪካ ኣብዚ ጉዳይ እዚ ከሳሲትን ፈራዲትን እትኾነሉ ሕጋውን ሞራላውን ልዕልና የብላን እውን ኢላ ኣላ። ውጉኣት ኲናት ትግራይ መነባብሮኦም ክመሓየሽ ዝጠልብ ሰላማዊ ሰልፊ ከም ዘካየዱ ጸብጻባት ሓቢሮም። ኣብቲ ኣብ መቐለ ዘካየድዎ ተቓውሞ እኹል ሕክምናዊ ክንክን ከም ዘይግበረሎም እዮም ገሊጾም። ብጀካ እዚ እኹል ናይ መግብን ክዳንን ደገፋት ክግበረሎም እውን ጻውዒት ኣቕሪቦም ኣለዉ። ገለ ምንጭታት ካብታ ከተማ ከም ዝሓበርዎ፣ ሰብ መዚ ጸጥታ እቲ ክልል ነቶም ብመራኹስ ዝድገፉን ዝሕንክሱን ዝርከብዎም ውጉኣት ደው ከብልዎም እኳ እንተፈተኑ፣ ክዓግትዎም ግን ኣይከኣሉን ኢሎም። ኣብ መንግስታዊ መደበር ቴሌቪዥን ትግራይ ወጺኡ ኣብ ዘሎ ዜና ከኣ፣ ጀጋኑ ኣካል ጉድኣት ትግራይ መሰል ጉድኣት ይተሓሎ፣ እኹል ሕክምናን ራሽንን ይቀረበልና ዝብል ሕቶታት ብምልዕዓል ሰላማዊ ሰልፊ ኣካይዶም ኢሉ። ኣብቲ ካብ ፈለማ ወርሒ ሕዳር 2020 ኣትሒዙ ንኽልተ ዓመታት ዝቐጸለ ኲናት ትግራይ ካብ ኩሎም ወገናት ብዓሰርታት ኣሽሓት ዝቑጸሩ ሰራዊት ከም ዝቖሰሉ ይግለጽ። ኣብ ኤርትራ ዞባ ደቡብ ንኡስ ዞባ ሰንዓፈ ሰራዊት ኤርትራ ምስ ሰራዊት ፈደራል ኢትዮጵያ ብሓባር ናይ ምዝንጋዕ መደብ ከም ዝተገብረሎም ኣብ ዕላዊ መርበብ ሓበሬታ ሚኒስትሪ ዜና ኤርትራ ዝወፅእ ጸብጻብ ሓቢሩ። ኣብቲ ዝተፈላለዩ ሙዚቀኛታት ብዘዳለውዎ ናይ ሙዚቃ መደብ ተሰንዩ ዝተኻየደ ርክብ ሰራዊት ፈደራልን ሰራዊት ኤርትራን ዝተረኣየሉ ኣብ ንኡስ ዞባ ሰንዓፈ ዝተኻየደ ፍሉይ መደብ ላዕለዎት ኣዘዝቲ ሰራዊትን ወከልቲ ህዝብን ኣባላት ማሕበራት ምትሕግጋዝን ኣባላት ክፍሊ ሓበሬታን ተረኺቦም ከም ዝነበሩ ክግለጽ እንከሎ፣ ብወገን ኤርትራ ኣዛዚ ማእከላይ እዚ ብርጋደር ጀነራል ተኽላይ ክፍላይ፣ ብወገን ሰራዊት ፈደራል ኢትዮጵያ ብርጋደር ጀነራል ካሳ ደምኒለ ብኣካል ተረኺቦም ኣብቲ መደብ ከም ዝተሳተፉ ተሓቢሩ ኣሎ። መሰረት እቲ ወፂኡ ዘሎ ዜና፣ ከምቲ ኣብ ንኡስ ዞባ ሰንዓፈ ተኻይዱ ዘሎ መደብ ኣብ ካልኦት ንኡሳን ዞባታት ዞባ ደቡብ እውን ከም ዝተኻየደ እዩ ተገሊጹ ዘሎ። ተመራማሪ ሓለዋ ከባብን ስነ ህይወትን ዶክተር ተወልደ ብርሃን ገብረ እግዚኣብሄር ኣብ መበል 83 ዓመቱ ትማሊ 20 መጋቢት 2023 ከም ዝዓረፈ ተገሊጹ። ኣብ ዙርያ ህይወት እቲ ተመራማሪ መጽሓፍ ዝጸሓፈ ጋዜጠኛን ደራስን ዘነበ ወላ ኣብ ዝሃቦ ሓበሬታ፣ ዶክተር ተወልደ ብርሃን ትማሊ ሰኑይ ለይቲ ከም ዝዓረፈ ካብ ጓሉ ከም ዝሰምዐ ሓቢሩ። ዜና ዕረፍቱ ካብ ጓሉ ሮማን ተወልደ ብርሃን ከም ዝሰምዐ ዝዛረብ ዘነበ፣ ዶክተር ተወልደ ብርሃን ንነዊሕ ግዜ ዝጸንሐ ሕማም ከም ዝነበሮ ገሊጹ። ድሕረ ገጽ ሓለዋ ከባቢ ውድብ ሕቡራት ሃገራት ኣብ ዘውፅኦ ታሪኽ፣ ዶክተር ተወልደ ብርሃን ብ1940 ኣብ ትግራይ ከባቢ ከተማ ዓድዋ ከም ዝተወለደ፣ ቀዳማይ ዲግሪኡ ብስነ ህይወት ካብ ዩኒቨርሲቲ ኣዲስ ኣበባ ክረክብ እንከሎ፣ ተሸላሚ ሜዳልያ ወርቂ እውን ከም ዝነበረ እዩ ዝሕብር። ብድሕሪኡ ኣብ ትሕቲ ብሪጣንያ ኣብ ዝርከብ ዩኒቨርሲቲ ሰሜን ዌልስ ብሳልሳይ ዲግሪ ክምረቕ እንከሎ፣ እቲ ተመራማሪ ቀዳማይ ኢትዮጵያዊ በዓል ሞያ ሓለዋን ከባብን ስነ ህይወትን እዩ። ኣብ ዝተፈላለዩ ደረጃታት ኣካዳሚ ዩኒቨርሲቲ ኣዲስ ኣበባ ዝሰርሐ ዶክተር ተወልደ ብርሃን፣ ኤርትራ ኣካል ግዝኣት ኢትዮጵያ ኣብ ዝነበረትሉ እዋን ፕሬዚደንት ዩኒቨርሲቲ ኣስመራ ኮይኑ ክሳብ 1991 ከም ዝሰርሐ እውን ይግለጽ። እቲ ተመራማሪ ብርክት ዝበሉ ሽልማታት ውሽጢ ዓድን ወጻኢን ዝተበርከተሉ ክኸውን እንከሎ፣ ብ2000 ዓመተ ምህረት ኣብ ሽወደን ስቶክሆልም ኣብ ሓለዋ ከባቢ ብዝነበሮ ኣበርክቶ ኣማራጺ ሽልማት ኖቤል ተዓዊቱ እዩ። ብተወሳኺ ብ2006 ኣብ ሲንጋፖር ቻምፒዮን ኦፍ ኢርዝ ዝብል ሽልማት ውድብ ሕቡራት ሃገራት እውን ተበርኪቱሉ ነይሩ። ዶክተር ተወልደ ብርሃን ኣቦ ሰለስተ ቆልዑ ኮይኑ፣ በዓልቲ ቤቱ ሱ ኤድዋርድስ ድማ ብትውልዲ እንግሊዛዊት፣ ብዜግነት ኢትዮጵያዊት፣ ዳግማይ ተጠሚቓ ከኣ ተኸታሊት እምነት ኦርቶዶክስ ተዋህዶ ኮይና ኣብዚ ዓሪፋ ክብል ኣብ ዙርያ ህይወት እቲ ተመራማሪ መጽሓፍ ዝጸሓፈ ጋዜጠኛን ደራስን ዘነበ ወላ ይዛረብ። እቲ ጸሓፊ ወሲኹ፣ ዶክተር ተወልደ ብርሃን ብጀካቶም ዝወለዶም ሰለስተ ቆልዑ ጽጉማት ቆልዑ የዕቢ ከም ዝነበረ ክገልጽ እንከሎ፣ ብውሕዱ 60 ቆልዑ ዘኽታማት ኣብ ትሕቲ ስድራ ቤቱ ዕቂቡ፣ በሊዖም ሰትዮም ትምህርቶም ወዲኦም ኣብዚ እዋን ርእሶም ክኢሎም እዮም ዝብል። ስነ ስርዓት ቀብሪ ዶክተር ተወልደ ብርሃን ጽባሕ ቀትሪ ኣብ ኣዲስ ኣበባ ቤተ ክርስቲያን ቅድስቲ ስላሴ ክፍጸም ምዃኑ ካብ ስድራ መዋቲ ተረጋጊጹ ኣሎ። ሚኒስተር ውሽጢ ሃገር ብሪጣንያ፣ መንግስቲ እታ ሃገር ሓተቲ ዕቑባ ናብ ሩዋንዳ ንምስዳድ ዘውፅኦ ኣካታዒ መደብ ንምስላጥ ብቕድሚ ትማሊ ቀዳም ሩዋንዳ በጺሓ። ሚኒስተር ውሽጢ ሃገር ስዌላ ብሬቨርማን ምስ ሚኒስተር ጉዳያት ወጻኢ ሩዋንዳ ቪንሰንት ብሩታ ድሕሪ ምዝርራባ ነቲ ውጥን ተኸላኺላቶ ኣላ። ብዓቀባውያን ዝምራሕ መንግስቲ ብሪጣንያ ስደተኛታት ናብ ብሪጣንያ ምእታው ደው ከብል ዝደሊ ኮይኑ፣ ብሪጣንያ ነዚ ንምዕጋት ስደተኛታት ናብ ሩዋንዳ ንምስጓግ ኣብ ዝሓለፈ ዓመት ስምምዕ ፈሪማ እያ። ኣብ 2022 ልዕሊ 45,000 ሰባት ብጃልባ ናብ ብሪጣንያ ዝኣተዉ ኮይኖም፣ እዚ ድማ ኣብ 2020 ካብ ዝተመዝገበ 8,800 ዝበጽሕ ቁጽሪ ስደተኛታት ብተዓጻጻፊ እዩ ዛይዱ። ብመሰረት እቲ ዝወፀ መደብ፣ ብጃልባ ኣቢሎም ናብ ብሪጣንያ ዝኣትዉ ገለ ስደተኛታት ናብ ሩዋንዳ ተጓዒዞም ናይ ዕቑባ ሕቶኦም ኣብኡ ክሳለጠሎም እዩ። ናይ ዕቑባ ሕቶኦም ተቐባልነት ምስ ረኸቡ ግን፣ ኣብ ክንዲ ናብ ብሪጣንያ ክምለሱ ኣብታ ኣፍሪቃዊት ሃገር ከም ዝጸንሑ ምግባር እዩ ዝብል እቲ መደብ። እቲ ናይ 170 ሚልዮን ዶላር ውጥን ሕጋዊ ፈተነታት ስለ ዝገጠሞ፣ ዛጊት ናብ ሩዋንዳ ዝተለኣኸ ዝኾነ ስደተኛ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።